ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንጎ እስራኤልን ፍልስጤምን ኣጋጢሙ ዘሎ ከቢድ ሓድሽ ግጭት ዝምልከት ዘሎ ሓበሬታ፣ ኣሜሪካ ንሰብ ኣልቦ ነፋሪት ቱርኪ ምህራማን ንቻይና ክስልል ዝፈተነ ኣባል ሰራዊት ኣሜሪካ ኣብ ትሕቲ ቀይዲ ምእታውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሰራዊት እስራኤል ዕጡቓት ፍልስጤማውያን ናብታ ሃገር ከም ዝኣተዉ ድሕሪ ምግላጹ፣ ኣብ ምድረ በዳ ቃዛ ዕላማታት የጥቅዕ ከም ዘሎ ገሊጹ። ቅድሚኡ ግና ብዓሰርታት ዝቑጸር ሮኬታት ናብ እስራኤል ክትኮስ እንከሎ፣ ዕጡቓት ፍልስጤማውያን ከኣ ናብ መሬት እስራኤል ብምእታው መጥቃዕትታት እንዳገበሩ ዘርኢ ቪድዮታት ተዘርጊሑ ዘሎ ኮይኑ፣ ከም ውጽኢት ናይዚ ድማ ብርክት ዝበሉ ሲቪላውያን ህይወቶም ስኢኖም እንከለዉ ዘርኢ ቪድዮታት እውን ተዘርጊሑ ኣሎ። በቲ ብወገን ፍልስጤም ዝተተኮሰ ሮኬታት ሓደ ሰብ ህይወቱ ክስእን እንከሎ፣ ኣብ ከባቢ ተል ኣቪቭን ከባቢ ደቡባዊ ቃዛን ምፍንጃራት ከም ዝተፈጸመ ጸብጻባት ይሕብሩ። ፍልስጤማዊ ዕጡቕ ጉጅለ ሓማስ ነቲ መጥቃዕቲ ሓላፍነት ወሲድሉ ኣሎ። ወተሃደራዊ ክንፊ እቲ ጉጅለ ዝኾነ ከታኢብ ኣልቃሳም ኣብ ውሽጢ 20 ደቓይቕ 5,000 ሮኬታት ከም ዝወንጨፈ እዩ ገሊጹ። ሓይልታት ምክልኻል እስራኤል እቲ ጉጅለ ካብ ምድረ በዳ ቃዛ ናብ መሬት እስራኤል ሰፊሕ ውንጨፋ ሮኬታት ጀሚሩ፣ ከምኡ እውን ዕጡቓት ኣብ ዝተፈላለየ ቦታታት ናብ መሬት እስራኤል ከም ዝኣተዉ እዩ ገሊጹ። እቲ መግለጺ ሓላፊ ስታፍ ኩነታዊ ገምጋም የካይድ ከም ዘሎን ሓማስ ናይቲ ዝፈጸሞ መጥቃዕቲ ግቡእ መልሲ ክረክብ እዩ ኢሉ። ንሱ ወሲኹ ነበርቲ ከባቢ ምድረ በዳ ቃዛ ኣብ ውሽጢ ቤቶም ክጸንሑ ዝሓተተ ኮይኑ፣ ኣብ ደቡባውን ማእከላይን ከባቢታት እስራኤል ዝርከቡ ሰላማውያን ሰባት ድማ ኣብ መዕቆቢታት ክጸንሑ መምርሒ ኣውሪዱ ኣሎ። ትካል ህይወት ኣድሕን እስራኤል ማጋን ዳዊት ኣዶም ሓደ ሰብ ከም ዝሞተን ካልኦት 15 ድማ ከም ዝቆሰሉን እዩ ገሊጹ። ካብ ማዕከን ዜና ሮይተርስ ዝተረኽበ ተንቀሳቓሲ ስእሊ ከም ዘርእዮ፣ ናይ እስራኤል ኣባላት መጥፋእቲ ሓዊ ኣብ ከተማ ኣሽከሎን ካብ ዝተቓጸላ መካይን ረጒድ ትኪ ስለ ዝተላዕለ ንሃልሃልታ ክቃለሱ እዮም ተራእዮም። ቤት ጽሕፈት ቀዳማይ ሚኒስተር እስራኤል ቤንያሚን ናታንያሁ ብምኽንያት መጥቃዕቲ ሮኬት ሓለፍቲ ጸጥታ ክራኸቡ ምዃኖም ኣፍሊጡ። ካብ ሰራዊት ምክልኻል እስራኤል ዝወጸ ናይ መጀመርታ ጸብጻብ፣ ብዝሒ ኣሸበርቲ ካብ ምድረ በዳ ቃዛ ናብ መሬት እስራኤል ኣትዮም ከም ዘለዉን ኣብ ከባቢኡ ዝርከቡ ነበርቲ ኣብ ገዝኦም ክጸንሑ ከም ዝሓተቱን ይሕበር። ብተወሳኺ ሰራዊት እስራኤል ኣውጺኡ ኣብ ዘሎ መግለጺ፣ ንምሉእ ኲናት ድሉው ከም ዘሎ ክገልጽ እንከሎ፣ ሓማስ ብወገኖም በቲ ወተሃደራዊ ክንፎም ዝኾነ ከታኢብ ኣልቃሳም ኣቢሎም ኣውጺኦም ኣብ ዘለዉ መግለጺ፣ ብሓገዝ እግዚኣብሔር ነዚ ኩሉ መወዳእታ ክንገብረሉ ወሲንና ኣለና። ጸላኢ ተሓታትነት ዘይብሉ ሸለልትነት ዝፈጽመሉ ግዜ ከም ዝተዛዘመ ክርድኦ እዩ ብምባል፣ ነቲ ስርሒት ስርሒት ኣልኣቕሳ ዝብል ሽም ሂቦሞ ከም ዘለዉ እዮም ገሊጾም። ቀዳማይ ሚኒስተር እስራኤል ቤንያሚን ናታንያሁ ብወገኑ፣ ነቲ ኩነታት ንኸግምግም ምስ ካቢነ ሚኒስተራትን ናይ ጸጥታ ሓለፍቲ እታ ሃገርን ክራኸብ ምዃኑ ድሕሪ ምግላጽ፣ ሓማስ በቲ ፈጺሞሞ ዘለዉ ከቢድ ዋጋ ክኸፍሉ እዮም ክብል ተዛሪቡ። ኣብ ብዙሓት ከተማታት እስራኤል ናይ ሓደጋ ደወል ስጋብ ሕጂ ዘየዕረፈ ዘሎ ኮይኑ፣ ኣብ ደቡባውን ማእከልን እታ ሃገር ከኣ ካብቲ ሓጺናዊ ቁባ ዝሓለፈ ገለ ሮኬታት መጥቃዕቲ ፈጺሙ እዩ ዘሎ። ክሳብ ሕጂ ከኣ እስራኤል ከም ግብሪ መልሲ ኣብ ቃዛ ኣብ ገለ ቦታታት ናይ ኣየር መጥቃዕቲ ፈጺማ ዘላ ኮይና፣ ሚኒስተር ምክልኻላ ዮኣቭ ጋላንት ድማ ሓማስ ዓብዪ ጌጋ ተጋግዮም ድሕሪ ምባል፣ ሰራዊት እስራኤል ኣብ ኩሉ ሸነኻት ይዋግኡ ኣለዉ ክብል እዩ ተዛሪቡ። ብተወሳኺ ሰራዊት እስራኤል ኣብ ኣገልግሎት ዘይጸንሑ 10,000 ዝበጽሑ ኣባላቱ ክተቱ ዝብል መምርሒ ሰዲድሎም ከም ዘሎ እውን ተገሊጹ። ክሳብ እዚ ዜና ዝስራሕ እስራኤል ብዕሊ ኲናት ዘይኣወጀት እኳ እንተላ፣ ቀዳማይ ሚኒስተር እታ ሃገር ግና ምስ ካቢነ ሚኒስተራት ድሕሪ ምዝርራብ ምሉእ ኲናት ክእውጅ ተኽእሎ ከም ዘሎ እዩ ዝግለጽ። እዚ ሎሚ ኣብ ገለ ከተማታት እስራኤል ሓማስ ብወተሃደራት ከይተረፈ ኣትዩ ፈጺምዎ ዘሎ መጥቃዕቲ ድማ ኣብ ዝሓለፉ 10 ዓመታት እቲ ዝዓበየ መጥቃዕቲ ኮይኑ ተሰኒዱ ኣሎ። እቲ ኣብ ገለ ንቓዛ ዘዳወባ ከተማታት እስራኤል ተራእዩ ዘሎ ዝርግሐ ፍልስጤማውያን ዕጡቓት ድማ ቅድሚ ሕጂ ተራእዩ ዘይፈልጥ ሃንደበታዊ ምዃኑ እውን ይግለጽ ኣሎ። ኣብ ሶርያ ዝርከቡ ሓይልታት ኣሜሪካ ወተሃደራዊት ሰብ ኣልቦ ነፋሪት ቱርክ ድሕሪ ምውዳቖም፣ ላዕለዎት ዲፕሎማሰኛታት ኣሜሪካን ቱርክን ብቴሌፎን ተዘራሪቦም። ኣሜሪካ እታ ሰብ ኣልቦ ነፋሪት ናብቲ ኣብ ሶርያ ዝርከብ ኣሃዱታት ሓይሊ ምድራ ኣዝያ ከም ዝቐረበት እኳ እንተገለጸት፣ ቱርክ ግን ኣብ እዋን ስርሒታት ከም ዝጠፍአት እያ ገሊጻ። ኣብቲ ኣብ መንጎ መሓዙት ሃገራት ኔቶ ዝተገብረ ናይ ቴሌፎን ርክብ፣ ሚኒስተር ጉዳያት ወጻኢ ቱርኪ ሃካን ፊዳን፣ ቱርኪ ንጉጅለታት ኩርዳውያን ዕላማ ገይራ ክትቅጽል ምዃና ንኣሜሪካ እዩ ሓቢሩ። ኣሜሪካ ምስ ሓይልታት ኩርዳውያን YPG ኣብ ሶርያ ሓቢራ ክትሰርሕ እንከላ፣ ቱርክ ግን ከም ተገንጸልትን ሽበራውያን እያ እትርእዮም። ሚኒስተር ፋዳን ንጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን፣ ቱርኪ ኣብ ዒራቕን ሶርያን እትገብሮ ዘላ ስርሒታት ጸረ ሽበራ ብተወፋይነት ክቕጽል እዩ ክብል ኣረጋጊጹ ኣሎ። እዚ ከምዚ ኢሉ እንከሎ ድማ፣ ሚኒስተር ወጻኢ ጉዳያት ኣሜሪካ ኣንቶኒ ብሊንከን፣ ኣሜሪካን ቱርክን ንጥፈታተን ከወሃሃዳን ካብ ጎንጺ ክርሕቓን ከም ዘለወን ምግላጹ ተሓቢሩ። ብሓሙስ ወተሃደራውያን ሰበ ስልጣን ኣሜሪካ F-16 ዝዓይነታ ነፋሪት ውግእ ኣሜሪካ ነታ ኣብ ጥቓ ሰራዊት ኣሜሪካ ኣብ ሶርያ እትሰርሕ ዝነበረት ወተሃደራዊት ሰብ ኣልቦ ነፋሪት ቱርኪ ቱርኪ ድሕሪ ብዙሕ መጠንቀቕታታት ከም ዘውደቐት ገሊጾም። ወሃቢ ቃል ፔንታጎን ብርጋደር ጀነራል ፓትሪክ ራይደር ንጋዜጠኛታት ኣብ ዝሃቦ መግለጺ፣ ሓይልታት ኣሜሪካ ሰብ ኣልቦ ነፈርቲ ኣብ ሰሜናዊ ምብራቕ ሶርያ ከባቢ ኣልሓሳካ ሰዓት 7:30 ደብዳብ ክፍጽማ ከም ዝተዓዘቡ እዩ ኣፍሊጡ። ገለ ካብቲ መጥቃዕቲ ካብ ወተሃደራት ኣሜሪካ ኣስታት 1 ኪሎ ሜትር ርሒቑ ብምንባሩ ኣብ ድፍዓት ክዕቆቡ ከም ዝደረኾም ራይደር ገሊጹ። ድሕሪ 4 ሰዓታት ኣዘዝቲ ከጋጥም ዝኽእል ሓደጋ ከም ዘሎ ድሕሪ ምግምጋሞም F-16 ነታ ሰብ ኣልቦ ነፋሪት ከም ዘውደቐታ ገሊጹ። ንሱ ንጋዜጠኛታት ኣብ ዝሃቦ መግለጺ፣ ኣብ ክልተ መሓዙት ኔቶ ከምዚ ዓይነት ፍጻመ ከጋጥም እንከሎ ዘሕዝን እዩ ኢሉ። ኣብ መንጎ መሓዙት ሃገራት ኔቶ ከምዚ ዓይነት ፍጻመ ዘጋጥም ንመጀመርታ ግዜ ከም ዝኾነ እውን ገሊጹ። ኣብ ሶርያ ኣስታት 900 ወተሃደራት ኣሜሪካ ከም ኣካል ናይቲ ኣንጻር ዳዓሽ ዝካየድ ዘሎ ተልእኾ ይንቀሳቐሱ ኣለዉ። ቱርኪ ኣብ ርእሰ ከተማ ኣንቀራ ኣብ ዝርከብ ሚኒስትሪ ውሽጣዊ ጉዳያት እታ ሃገር ነፍሰ ቅትለታዊ ምፍንጃር ድሕሪ ምኽሳቱ ኣብ ልዕሊ ጉጅለታት ኩርዳውያን መጥቃዕቲ ኣየር ክትገብር ጸኒሓ እያ። ሰልፊ ሰራሕተኛታት ኩርዲስታን ወይ PKK እቲ ኣብ ሚኒስትሪ ውሽጢ ጉዳያት ዝተፈጸመ መጥቃዕቲ ቦምባ ምስኦም ብዘተኣሳሰር ጉጅለ ከም ዝተፈጸመ ምግላጹ ይዝከር። PKK ኣብ ቱርኪ፣ ኤውሮጳ፣ ዓባይ ብሪጣንያን ኣሜሪካን ከም ግብረ ሽበራዊ ጉጅለ እዩ ዝቑጸር። ቱርኪ ንPKK ንYPGን ከም ሓደ ጉጅለ እያ እትርእዮም። ይኹን እምበር ኣሜሪካ ምስቲ ኣብ ሶርያ ኣንጻር ዕጡቓት ዳዓሽ ዝተዋግአ YPG ክትሰርሕ ጸኒሓ እያ። ድሕርቲ ኣብ መንጎ ሚኒስተር ብሊንከንን ሚኒስተር ፊዳንን ዝተገብረ ወግዓዊ ናይ ቴሌፎን ርክብ ነዊሕ ከይጸንሐ ቱርኪ ኣብ ሰሜናዊ ሶርያ ንኩርዳውያን ዕላማ ዝገበረ ዳግማይ መጥቃዕቲ ከም ዝፈጸመት ገሊጻ። ሚኒስትሪ ምክልኻል ቱርኪ 15 ዕላማታት ኩርዳውያን ብዝለዓለ መጠን ተተኮስቲ ከም ዝሃረመን ቀንዲ ኣብያተ ጽሕፈትን መዕቆቢታትን ዘጠቓለሉ ምዃኖም እውን ገሊጹ። ትካል ስለላ ቻይና እንታይ ኢሉ ኣብ መርበብ ኢንተርኔት ዝደለየ ኣባል ሰራዊት ኣሜሪካ ዝነበረ ውልቀ ሰብ ምስጢራዊ ሓበሬታ ንትካል ስለያ ቻይና ክህብ ፈቲኑ ብዝብል ኣብ ትሕቲ ቀይዲ ኣትዩ። እቲ ካብ ሆንግ ኮንግ ዝተበገሰ ወዲ 29 ዓመት ጆሴፍ ሽሚት ኣብ መዕርፎ ነፈርቲ ሳን ፍራንሲስኮ ምስ በጽሐ ኣብ ትሕቲ ቀይዲ ኣትዩ። ኣኽባሪት ሕጊ ግዝኣት ዋሽንግቶን ቴሳ ጎርማን ሃገርና ንምኽዳዕ ዝገበሮ ጻዕሪ ዘሰንብድ እዩ ኢላ። ጆሴፍ ስሚት ካብ 2015 ክሳብ 2020 ንጡፍ ወተሃደር ሰራዊት ምክልኻል ኣሜሪካ እዩ ነይሩ። ዝበዝሕ ግዜ ኣብ ምዕራባዊ ዋሽንግቶን ኣብ ጆይንት ቤዝ ሉዊስ ማክቾርድ ዘገልገለ ሽሚት ከበድቲ ምስጢራዊ ሰነዳትን ሓበሬታትን ኣሜሪካ ይረኽቦም ነይሩ እዩ። ሰነዳት ቤት ፍርዲ ሃገራዊ ምስጢር ድሕነት ኣሜሪካ ንቻይና ኣሕሊፉ ንምሃብ ብዙሓት ሰነዳት ከም ዘዳለወን ኣብ ጎግል ከም ዝደለየን የመልክት። ንሱ ብኸመይ ናብ ቻይና ብምውጻእ ንቆንስል ቻይና ኣብ ቱርክን ኣገልግሎት ስለያ ቻይናን መርማሪ ኮይኑ ኣገልግሎት ክህብ ከም ዝኽእል ብኢንተርኔት እውን መጽናዕቲ ከም ዝገበረ ተገሊጹ። ናብቲ ኣብ ኢስታንቡል ዝርከብ ቆንስል ልኢኹ ኣብ ዝተባህለ ኢሜይል ንኸበድቲ ምስጢራዊ ሰነዳት ተበጻሕነት ኣለኒ። እዚ ሓበሬታ ንኸካፍለኩም ዝከኣል እንተኾይኑ ዝኾነ መንግስታዊ ኣካል ክዛረብ እደልየ እዩ ዝብል። ካብዚ ብተወሳኺ ኣብ ማይክሮሶፍት ከበድቲ ምስጢራት ዝብል ኣርእስቲ ዝሃቦ ሰነድ ከም ዝዓቀበ እውን እቲ ክሲ የመልክት። ኣኽበርቲ ሕጊ ኣርእስቲ ናይቲ 23 ገጻት ዘለዎ ምስጢራዊ ሰነድ ብቋንቋ ቻይና ዝተዳለወ ከም ዝኾነን ዝተረፈ ኩሉ ግን ብእንግሊዝኛ ከም ዝተጻሕፈ እዮም ገሊጾም። ካልእ ዝዓቀቦ ሰነድ ድማ ንመንግስቲ ቻይና ዘካፍል ጠቓሚ ሓበሬታ ዝብል ስያመ ኣለዎ። ንሱ ከመይ ገይሩ ሰላይ ናይ ቻይና ይኸውን ኣብ ጎግል ክፍትሽ ድሕሪ ምጅማሩ እዩ ኣብ ትሕቲ ቀይዲ ኣትዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።